ብምኽንያት ፍሉይ ኣፈጣጥራኦም ልዑል በረከት ካብ ዝረኸቡ ውሑዳት ሰባት ዓለምና እቲ ቀዳማይ ከይኮነ ኣይተርፍን እዩ። ወዲ 22 ዓመት መንእሰይ እኳ እንተኾነ፣ ናይ ንእሽተይ ህፃን ትርኢት እዩ ግን ዘለዎ። ንኣካላዊ ትርኢቱ ርኢኹም ግን ንጸልውኡ ኣቃሊልኩም ከይትርእይዎ። ቁመቱ ንሃብቱን ዝንኡን ፈጺሙ ይገልጾን እዩ። ደው ኢሉ ከብቅዕ ኣብ ጣውላ ክበጽሕ ዝኽእል ቁመት ዘይብሉ ሓጺር መንእሰይ እኳ እንተኾነ፣ ስሙ ግን ንበረኽቲ ጎቦታት ሃገሩ ጥሒሱ፣ ንማሕበራዊ መራኸቢታት ብሒቱ፣ ዝናን እልቢ ዘይብሉ ሃብትን ከም ዝረክብ እዩ ግን ገይርዎ። ብብዙሓት ቦዲጋርድታት ተኸቢቡ ጥይት ክበስዐን ብዘይክእል መካይን ዝንቀሳቐስ፣ ካብ ከተማታት ውፅእ ኢልካ ኣብ ዝርከብ ቦታታት ንዝተደኮኑ ኣጋየፅቲ ኣባይቲ ዝውንን ሓጺር ግን ከኣ በሪኽ ሰብ እዩ። ባዕሉ ዝውንኖ ሰፊሕ ናይ ሕርሻ መሬት፣ ብስሙ ዝተሰርሐ ቪድዮ ጌም፣ ከምኡ እውን ብስሙ ንዝጽውዑ ናይ ክዳውንቲ ብራንድታት ኣለዉ። ናይ ብዙሓት ዓለም ለኻዊ ተፈላጥነት ዘለዎም ብራንድታት ኣምባሳደር እውን እዩ። ዕድመ ቀሪቡሉ ኣብ ዝተረኽበሎም ኣጋጣሚታት ብኣካል ብምምጽኡ ጥራይ ጥማራት ገንዘብ ዝኽፈሎ፣ ዝተፈላለዩ ቢዝነሳት ዘንቀሳቕስ በዓል ሃብቲ ክኸውን ዝኸኣለ ሰብ እዩ። በታ ፍሉይ ቅላጸ ዘለዋ ፍልይቲ ሰሓቑ ድማ ብቐንዱ ይፍለጥ። ምስ መኪና ዘለዎ ፍቕሪ ዝተፈልየ እዩ። ድሙ ኣዝዩ ከም ዝፈቱ እውን ይንገረሉ። ንዝረኸብካዮ ሰብ ብጉስጢ ምዝራር ግን ልዕሊ ኩሉ ዘሐጉሶ ነገር እዩ። እዚ ናይ ቦክስ ናይ ምውርዋር ፍቕሩ ኣብ ልዕሊ ማይክል ታይሰን ቡኛ ወስካ ምባል ክሳብ ብመላእ ዓለም ፍሉጥ ናይ ዝኾነ UFC ኣምባሳደር ምዃን ኣብቂዕዎ እዩ። ዝንኡ ማዕረ ማዕረ ገንዘቡ ብርኩት እዩ። ዝና ዘለዎ ሰብ እንክበሃል ግን ብዙሓት ሰባት ዝፈልጥዎ ሰብ ጥራይ ከይመስለኩም። መላእ ዓለም ዝፈልጦምን ዘድንቖምን ዓበይቲ ውሩያት ሰባት ምስኡ ስእሊ ምትራፍ ከም ክብሪ እዮም ዝርእይዎ። ምስኡ ስእሊ ንምስኣል ዘይተሰርዐ፣ ምስኡ ሓቢሩ ቪድዮ ክቐርጽ ዘይሓተቶ ውሩይ ሰብ ዓለምና ዳርጋ የለን። ንሱ እውን እንተኾነ ዋዛ ከይመስለኩም፣ ብቐሊሉ ዝርከብ ሰብ ኣይኮነን። ምኽንያቱ መሪጽ እዩ ሰብ ዝረክብ። ነቶም ሓራይ ኢልዎም ምስኡ ስእሊ ዝተሳእሉን ቪድዮ ዝቐረጹን ገዲፍና፣ ነቶም ለሚኖሞ ከብቅዑ ዕድል ዘይፈጠረሎም ሰብ ዝና ዓለም ግን ንድሬክ፣ 50 ሴንትን ኪም ካርዳሽያንን ክንጠቅስ ንኽእል ኢና። ክቡር ጋሻኦም ክኸውን ዓዲሞሞ ዕድመኦም ኣኽቢሩ ምስኦም ክውዕል ዕድል ዝረኸቡ ዓበይቲ ሚድያታት ዓለም ነታ ምስኡ ዝተራኸቡላ ዕለት ኣብ ህይወቶም ፍልይቲ መዓልቲ ምዃና ክገልጽዋ ይስምዑ። ኣብ ኩሉ ዝተረኽበሉ መድረኻት ብቐሊሉ ቀልቢ ሰባት ክስሕብ ዘኽእሎ ስብእና ኣለዎ። ሓንሳብ ደፋር፣ ሓንሳብ ድማ ተጻዋቲ ዘብሎ ባህሪ እውን ዘለዎ እዩ። እታ ሓደ እዋን ኣብ ሓደ ኣጋጣሚ ዝሰርሓ ናይ ቲክቶክ ቪድዮ ዓለም ለኻዊ ዝናን ልዑል መጠን ገንዘባዊ እቶትን እንተምጸትሉ እኳ፣ ንሱ ግን በቲ ዝረኸቦ ገንዘብ ዝዓገበ ይመስልን እዩ። ካልእ ተወሳኺ ሚልዮናት ገንዘብ ክሰርሕ እየ ብምባል ድማ እዩ ዝዛረብ። ስለምንታይ ተባሂሉ ምስ ዝሕተት ከኣ ወትሩ ሓንቲ ዘይትቕየር መልሲ እያ ዘላቶ። ንድኻታት ክሕግዝ ስለ ዝደሊ ብምባል ድማ ይምልስ። ኣብ ልዕሊ ዝሰኣኑ ሰባት ብዘርእዮ ርህራሄ ኣመስጊና ከይጸገብናዮ ግን ኣዛረብቲ ነገራት ክገብር ይረአ። በዚ ፍሉይ ባህርያቱ መላእ ህዝቢ ዓለም ብምሉእ ሓጎስን ፍቕርን ዝቕበሎ እኳ እንተኾነ፣ ኣብታ ተወሊዱ ዝዓበየላ ከተማ ግን ካብ ፈተውቱ ጸላእቱ እዮም ዝበዝሑ። ንሱ ግን ብዛዕባ እቲ ሰባት ብዛዕባኡ ዝሓስብዎ ይኹን ብዛዕባኡ ዝብልዎ ነገራት ተጨኒቑ ኣይፈልጥን እዩ። በንጻሩ ኣዛራቢ ሰብ ምዃን ዝፈቱ እዩ ዝመስል። ምስ ህቡባት ሰባት ኣብ ናይ ቃላት ኲናት ምጽማድ ከኣ ዘሐጉሶ እዩ ዝመስል። እቲ ካብ ክርስትያኖ ሮናልዶ ንላዕሊ ህቡብ ሰብ ኣነ እየ ብምባል ዝሃቦ ርእይቶ ድማ ሓደ ካብኡ እዩ። ምስ ተጓሳጣይ ኮነር ማይክ ግሬጎር ኣብ ናይ ቃላት ኲናት ኣትዩ እውን ይፈልጥ እዩ። ነቲ ቻምፒዮን ዓለም ዝነበረ ተጓሳጣይ ብኣካል ፊት ንፊት ምስ ዝረኽቦ ኣምላኽ ይስተሮ እምበር ኣይብላዕ ኣይስተ እየ ክገብሮ ክብል ምስምዑ እውን ዋላ እኳ ድፍረት ኢልካ እትገልጾ ይኹን መዓንጣ ትበተኽ ምዃኑ ኣርእዩ ዝብልዎ ግን ኣይተሳእኑን። ናይ ጉስጢ ክእለቱ ኣብ ናይ ጎደናታት ባእሲ ከም ዘማዕበሎ ዝዛረብ እዚ ወዲ 22 ዓመት መንእሰይ ኣብ ልዕሊቶም ኣኽቢሮም ዝዓደምዎ ሰባት ዕማኾ ኢድ ዝውርውር ደፋር ፍጥረት እኳ እንተኾነ ኣብ ስሩዕ ህይወቱ ግን ኣብተን ክንዲ ጸጸር ዝኾና የእዳዉ ዘይኮነ ኣብቶም ሒዝዎም ዝንቀሳቐስ ከም ሽጉጥ ዓይነት ኣጽዋራት እዩ ዝያዳ ዝተኣማመን። ኣጽዋር ክዓጥቕ ዝጀመረ ሃብታምን ውሩይን ሰብ ድሕሪ ምዃኑ ሰባት ኣብ ልዕሊኡ በደል ከይፍጽሙን ዝኾነ መጥቃዕቲ ከየውርድሉን ብምስጋእ ከም ዝኾነ እዩ ዝዛረብ። ሽጉጥ ሒዘ ምስ ረኣዩኒ ኩሎም ሰባት እዮም ዝፈርሑኒ። ብርግጽ ንዘይተንከፈኒ ሰብ ክትንክፍ ኣይደልን እየ። ዝኾነ ሰብ ምስ ዝትንክፈንን ከጥቅዓኒ ምስ ዝፍትንን ግን ኣዝየ ሓደገኛ ሰብ እየ ብምባል ድማ ንነብሱ ይገልጻ። אני קדום מנוש בועד ניצ'ון ይገብረል። ሃዝቡላ ማጉሜዶቭ እዩ ዝበሃል። ሩስያዊ ኮይኑ ቁመቱ 1 ሜትሮ ጥራይ እዩ። እዚ ድማ ብሰንኪ ኣብ ግዜ ጉብዝና ዝኽሰት ናይ ሆርሞናት ምዝንባዕ ዝተፈጥረ ጸገም ምዃኑ እዩ ብሓካይም ተነጊርዎ። ሃዝቡላ ኣብ ደቡባዊ ክፋል ሩስያ ኣብ እትርከብ ዳጊስታን ኣብ እትበሃል ግዝኣት እዩ ተወሊዱ። ዳጊስታን ምስ ሃገራት ጆርጅያ፣ ኣዘርባይጃንን ባሕሪ ካስፒያንን እትዋደብ ግዝኣት ሩስያ ኮይና ርእሰ ከተማኣ ኸኣ ማካችካላ ትበሃል። ኣፍቃር ስፖርት ምስ እትኸውን እዛ ማካችካላ እትብል ስም ሓዳስ ዘይክትኮነካ ትኽእል እያ። ኣንዚ ማካችካላ ኣብ ሻምፒዮንስ ሊግ ኤውሮጳ ትሳተፍ ዝነበረት ከም ሳሙኤል ኤቶን ሮቤርቶ ካርሎስን ዝኣመሰሉ ውሩያት ተጻወትቲ ዝጻወቱላ ክለብ ኩዕሶ እግሪ ኮይና ኣብዛ ክንጠቕሳ ዝጸናሕና ከተማ ዝተደኮነት እያ። ሎሚ እታ ህብብቲ ክለብ ኩዕሶ እግሪ እታ ከተማ ፈሪሳ ኣብ ኤውሮጳዊ መድረኻት ክትውክላ እንተዘይከኣለት እኳ ስም ከተማ ማካችካላ ንምጽዋዕ ግን ሃዝቡላ ዝበሃል መንእሰይ እዩ ተወሊዱ። ሃዝቡላ ኣብ ግዝኣት ዳጊስታን ኣካሽ ኣብ እትበሃል ንእሽተይ ዓዲ ተወሊዱ ዝዓበየ እኳ እንተኾነ ሎሚ ግን ኣብታ ርእሰ ከተማ ግዝኣት ዳጊስታን ዝኾነት ከተማ ማካችካላ እዩ ዝነብር። እዛ ከተማ ብዘይካ ናይ ሃዝቡላ ናይቶም ኣብ ውድድራት UFC እንፈልጦም ኻቢብን ኢስላምን ዝበሃሉ ተጓሰጥቲ ከተማ እውን እያ። ሃዝቡላ ህይወት በረከታ ፈንያትሉ ሎሚ ሃብታምን ውሩይን ሰብ ዋላ ደኣ ይኹን እምበር ዝመጸሉ መንገዲ ግን ጥጡሕ ኣይነበረን። ከም ኩሉ ናይ ዕቤት ጸገማት ዘጋጠሞ ሰብ ብብዙሓት ፈተነታት ሓሊፉ እዩ። ትምህርቱ እኳ ልዕሊ ራብዓይ ክፍሊ ክቕጽል ኣይከኣለን። ብናይ ክፍሊ መማህርቱን መማህራኑን ከይተረፈ ብርክት ዝበሉ ጸርፍታትን በደላትን ከም ዝወረዶ ድማ እዩ ዝዛረብ። በዚ ምኽንያት ብዛዕባ ኣብ ናይ ትምህርቲ እዋናቱ ዘሕለፎም ዝኽርታት ኣብ ዝለዓለሉ ሕማቕ ዝኽሪ እዩ ዘለዎ። ሓደ ሓደ ግዜ ድማ ኣብ መንጎ ቃለ መሕትት ነቲ እዋን ብምዝካር ክርበሽ ይረአ። ኣብ ሓደ እዋን ቃለ መሕትት ይግበረሉ ነይሩ። ስለምንታይ ሃብታም ክኸውን ከም ዝደሊ ምስ ተሓተተ ድማ ብዙሕ ገንዘብ ሰሪሐ ሆስፒታል ምህናጽ፣ ቤት ትምህርቲ ምኽፋት፣ ንዝተጸገሙ ሰባት ንምሕጋዝ ብምባል መልሲ ክህብ ድሕሪ ምጽናሕ ኣብ መንጎ ግን እቲ ሕማቕ ዝኽርታት ግዜ ትምህርቲ ግዲ ቅጅል ኢልዎ ምዃን ገዲፈ ኣለኹ። ቤት ትምህርቲ ኣይክሃንጽን እየ፣ ምኽንያቱ ኣብ ቤት ትምህርቲ ሕማቕ ዝኽርታት ጥራይ እዩ ዘለኒ። ናብ ቤት ትምህርቲ ን4 ዓመታት ጥራይ ተመላሊሰ። እቲ ብተምሃሮን መማህራንን ኣብ ልዕለይ ዝወርድ ዝነበረ ነገር ግን ደስ ዝብል ኣይነበረን። ብርግጽ እቶም ናይ ቤት ትምህርቲ ሕማቕ እዋናተይ ኣብ ሎሚ ኮይነ ክርእዮ ብዙሕ ምሂሮምኒ እዮም። ብዓቢኡ ኸኣ ዕላማ ክህልወንን ዕላማይ ንኽሃርም ኣበርቲዐ ከም ዝሰርሕን ገይሮምኒ። ብሰንክቶም ዘሕለፍክዎም ናይ ጸልማት ግዜያት እየ ድማ ነዚ ናይ ሎሚ መንነተይ ክላበሶ ክኢለ ዘለኹ። ንገለገለ ካብቶም ሽዑ ግዜ ሕማቕ ነገር ዝዛረቡኒ ዝነበሩ ሰባት ሎሚ ይረኽቦም እየ። ክዛረቡኒ ይደልዮም፣ ኣነ ግን ተዛሪበዮም ይኹን መሊሰሎም ኣይፈልጥን እየ። ነቶም በቲ ኣነ ዝሓለፍክዎ ጸገማት ዝሓልፉ ዘለዉ ወገናተይ ዘመሓላልፎ መልእኽቲ እንተሎ፣ ዕጉሳት ኩኑ፣ ኣብ ሃይማኖትኩም ጽንዑ፣ ፈጣሪኹም ንኽረድኣኩም ጸልዩ፣ ሕጋጋት ፈጣሪ እውን ተኸተሉ። ነዚ ምስ እትገብሩ ፈጣሪኹም ክሕግዘኩም እዩ ዝብል እዩ ድማ ይብል። እቶም ጸልማት መዓልታት ሃዝቡላ ብመንገዲ ማሕበራዊ ሚድያ እዮም ተቐይሮም። እቲ ግዜ ሃዝቡላ ወዲ 18 ዓመት መንእሰይ ኣብ ዝነበረሉ ኣብ 2021 ዓመተ ምህረት እዩ ነይሩ። ይሕለፈልካ ግዲ ኢልዎ ካብቶም በብእዋኑ ኣብ ኢንስታግራምን ቲክቶክን ዝለቆም ዝነበረ ቪድዮታት ሓንቲ ንግዝኣት ዳጊስታንን ሩስያን ተሳጊራ ኣብ መላእ ዓለም ብብዝሒ ክትረአ በቒዓ። እታ ቪድዮ ከኣ ሓደ ሃዝቡላ ዝበሃል ኣብ ሩስያ ዝነብር ሰብ ከም ዘሎ መላእ ዓለም ዝፈለጠላ ናይ መጀመርታ ኣጋጣሚ ክትከውን ከኣለት። ተፈላጥነቱ ካብ መዓልቲ ናብ መዓልቲ እንዳወሰኸ ኣብ ዝኸደሉ ዝነበረ ግዜ ድማ ኣብ ተመሳሳሊ ዓመት ምስ ሓደ ልክዕ ከምኡ ናይ ዕቤት ጸገማት ዘጋጠሞ ዓብዱሮዚቅ ዝበሃል መንእሰይ ተራኸበ። ዓብዱሮዚቅ ኣብ ማሕበራዊ ሚድያ ተጽዕኖ ፈጣሪ፣ ኣዳላዊ ሪያሊቲ ቲቪ ሾው፣ ብሙዚቀኛን ተጓሳጣይን እዩ። ዕድሚኡ ድማ ካብ ሃዝቡላ ብሓደ ዓመት ይንእስ። ቁመቶም ማዕረ ኮይኖም ካብታ ኣብ 2021 ዓመተ ምህረት ዝተራኸቡላ ቅጽበት ጀሚሮም ክሳብ ሎሚ ኣብ ናይ ቃላት ኲናት ዝርከቡ ድማ እዮም። ዓብዱሮዚቅ ታጃኪስታናዊ ኮይኑ ኣብ ዱባይ እዩ ግን ዝነብር። ዓብዱሮዚቅ ልክዕ ከም ሃዝቡላ ብጸገማት ሆርሞን ዝተጠቕዐ መንእሰይ እዩ። ስድራ ቤቱ ንክሕክምዎ ዘኽእሎም እኹል ገንዘብ ስለ ዘይነበሮም ጸገሙ ክፍወስ ኣይከኣለን እምበር ኣብ ግዜኡ ናይ ሕክምና ሓገዝ እንተዝረክብ ነይሩ ጸገሙ ክፍወስ ምኽኣለ ነይሩ። ብሰንኪ ናይ ስድራ ቤቱ ሕጽረት ገንዘብ ግን ሕክምናዊ ሓገዝ ክረክብ ኣይከኣለን። ከምዚ ዓይነት ጸገም ኣጋጢምዎ ከብቅዕ ግን ካብ ግዜ ህጻንነቱ ጀሚሩ ኣብ ማእከላት ዕዳጋ ከይዱ ብምድራፍ ብዝረኸቦ ገንዘብ ንስድራ ቤቱ ይሕግዝ ነይሩ። ሎሚ እቲ ኩሉ ድኽነት ታሪኽ ኮይኑ ንስድራ ቤቱ ዘመናዊ ገዛ ሃኒጹን መካይን ገዚኡን ብሉጽ ህይወት ከንብሮም ክኢሉ ኣሎ። ከምቲ ንሃዝቡላ ምስ ዓብዱሮዚቅ ምርኻብ ዓለም ለኻዊ ዝናን ኣቓልቦን ክረክብ ዝሓገዞ፣ ዓብዱሮዚቅ እውን ኣብዚ ሎሚ ደይብዎ ዘሎ ኮረሻ ዝናን ሃብትን ክድይብ ዝኸኣለ ምስ ሃዝቡላ ድሕሪ ምርኻቡ እዩ ነይሩ። ሎሚ ዓብዱሮዚቅ ኣብ ኢንስታግራም 8 ሚልዮን፣ ኣብ ዩትዩብ 1.5 ሚልዮን፣ ኣብ ኤክስን ፌስቡክን ድማ ብርክት ዝበሉ ተኸታተልቲ ኣለውዎ። ካብቶም ኣብ ዝተፈላለዩ ግዜያት ዝዘርግሖም ትሽዓተ ጣዕመ ሙዚቃታት እታ ሓንቲ ኣስታት 37 ሚልዮን ግዜ ክትረኣየሉ እውን ክኢላ እያ። ሃዝቡላን ዓብዱሮዚቅን ኣብ ሪንግ ውድድር ጉስጢ ክገጥሙ ሩስያዊ ተጻዋታይ MMA ሃሳብ ታያማህ ቆጸራ ሒዝሎም ነይሩ እዩ። እቲ ኣብ መንጎ ክልቲኦም ክካየድ ተሓሲቡ ዝነበረ ግጥም ግን ይካየድ ኣይተኻእለን። እቲ ምኽንያት ድማ እቲ ግጥም ካብ ፌደሬሽን ኣትሌቲክስ ድዋርፍስ ሩስያ ፍቓድ ክረክብ ስለ ዘይከኣለን ንኽልተ ናይ ጥዕና ጸገም ዘለዎም መንእሰያት ብጉስጢ ምፍላም ብዓይኒ ስነ ምግባር ልክዕ ኣይኮነን ዝብል ተቓውሞ ክለዓል ብምኽኣሉን እዩ ነይሩ። ኣብ ሪንግ መኸተ ጉስጢ ገጢሞም ተሃኖም ከውጽኡ እንተዘይተፈቕደሎም እኳ ክሳብ ሎሚ ግን እቲ ሓደ ስም ናይቲ ካልእ ከይጸውዐ ዘይውዕለሉ መቀናቕንቲዮም ኮይኖም ተሪፎም ዘለዉ። ኣብዚ ዝሓለፈ ቀረባ ግዜ ኣብ ጉስጢ እንተትገጥሙ ነይርኩም ካባኻን ካብ ዓብዱሮዚቅን መን ምሰዓረ ዝብል ሕቶ ንሃዝቡላ ቀሪቡሉ ነይሩ እዩ። እቲ ቆልዓ ሓደ ወረኛ ቆልዓ እዩ። ንዒቐዮ ስቕ ኢለ ነይረ። ንሱ ግን ኣብ ዝኸዶ ስመይ ካብ ምልዓል ኣየዕረፈን። ስለዚ ምስቲ ደቂቕ ፍጥረት ክፋለም ኣለኒ መስለኒ። ንኽልቴና ኣብ ሓደ ክፍሊ እቲኹም ማዕጾ ብደገ ዕጸውና። ሰብኣይ ዝኾነ ድማ ጅግንነት ፈጺሙ ኣፍ ልቡ ነፊሑ ክወጽእ እዩ። እቲ ዓቕሚ ዘይብሉ ድማ ኣብ መሬት ተዘሪሩ ክትረኽብዎ ኢኹም ክብል ድማ መሊሱ። ሃዝቡላ ብዛዕባ ሮናልዶ እውን ተዛሪቡ ይፈልጥ እዩ። ዓብዱሮዚቅ ምስ ሮናልዶ ዝተሳእሎ ስእሊ ብምልጣፍ ኣነ ዓርኪ ሮናልዶ እየ፣ ንኽፍለጥ ሃዝቡላ ኣየድልየንን እዩ ብምባል ንሃዝቡላ ዘቃልል ኣርእስቲ ሃቦ። እቲ ሰናፍ መልሓስ ዘይብሉ ሃዝቡላ ድማ ብዛዕባ ሮናልዶ ተገዲሰ ኣይፈልጥን እየ፣ ምኽንያቱ ኣነ ልዕሊ ሮናልዶ ውሩይ ሰብ እየ። ንሱ ኩዕሶ ምቕላዕ ጥራይ ዝፈልጥ፣ ብዙሕ ኣድናቒ ሮናልዶ ኣይኮንኩን። ይጸልኦ እየ ማለት ኣይኮነን፣ ግን ብዙሕ ኣይግደሰሉን እየ ክብል እዩ ዝመለሰ። ሃዝቡላ እቲ ኣብ ማሕበራዊ ሚድያ እተርእዮ ኣብ ለጭላጭ ህይወት ናይ ብሓቂ እትነብሮ ድዩ ወይስ ኣብ ቅድሚ ካሜራ ጥራይ ዝፍጸም ሓቀኛ ዘይኮነ እዩ ተባሂሉ ተሓቲቱ እውን ነይሩ እዩ። ብናይ ውልቂ ጀት ከምኡ እውን ሮልስ ሮይስ ብዝዓይነተን ክቡራት መካይን ክትንቀሳቐስ ትረአ ኢኻ። ናይ ብሓቂ ከምዚ ዓይነት ህይወት ዲኻ ትነብር ወይስ ንሃልኪ ዜናታት ማሕበራዊ ሚድያ ኢልካ ኢኻ ብምባል እውን ሓቲቶሞ ነይሮም እዮም። ንሱ ድማ ከምዚ ዝስዕብ ብምባል ይምልስ። ኣነ ከምኡ ዓይነት ኣተሓሳስባ ዘለዎ ሰብ ኣይኮንኩን። ኣብ ማሕበራዊ ሚድያ ንኽረአ ብምባል ጥራይ ናይ ሓሶት መንነት ፈጢረ ፍሉይ ነገር ክገብር ዝፍትን ኣምሰሉ ዓይነት ሰብ ኣይኮንኩን። ክገርመኩም፣ እቲ ኣብ ማሕበራዊ ሚድያ እትርእይዎ ነገራት ካብቲ ዘለኒ እቲ 10 ሚእታዊት ጥራይ እዩ። ናይ ግዜ ቁልዕነተይ ሕልሚ ሃብታም ነጋዳይ ወይ ድማ ኣውቲስታ ዓበይቲ ናይ ጽዕነት መካይን ምዃን እዩ ነይሩ። መኪና ምዝዋር ብጣዕሚ እየ ዝፈቱ። ብፍላይ ድማ ሞተረ ኣተንሲእካ ሓን ሓን ምባል ኣዝዩ እዩ ባህታ ዝፈጥረለይ። ንመካይነይ ምክንኻንን መኪና እንዳዘወርኩ ቪድዮ ቀሪጸ ኣብ ማሕበራዊ ሚድያ ምዝርጋሕ እውን ደስ ይብለኒ እዩ። ናብ ዝተፈላለያ ሃገራት ምብጻሕ፣ ሓደሽቲ ሰባት ምልላይ፣ ከምኡ እውን ሓደሽቲ ከተማታት ምርኣይ ብጣዕሚ እዩ ዘዘናግዓኒ። እቶም ኣብ መካይን ዘለዉ መጠን ፍጥነት ሓንቲ መኪና ዝውስኑ ማርሽታት ድማ ብኣንጻሩ የሕርቑኒ። ነዞም ፍጥነት መኪናይ ዝውስኑ ማርሽታት ንምእላይን ብናይ ፓትሮል መካይን ተኸቢበ ምእንቲ ክንቀሳቐስን ሚኒስተር ጉዳያት ውሽጢ ሃገር ግዝኣት ዳጊስታን ክኸውን ኣዝየ ዝብህግ። እቲ ዝዓበየ ዕላማይ ኣብ ህይወተይ ሕጉስ ምዃን እዩ። ብዙሕ ገንዘብ ምስራሕን ንድኻታት ምሕጋዝን እውን ብተመሳሳሊ ክብል ድማ ይውስኽ። ሃዝቡላ ብኸመይ ፍሉጥ ሰብ ክኸውን ከም ዝኸኣለ እውን ተሓቲቱ ነይሩ። ኣብዚ ደረጃ እዚ ክበጽሕ ኢለ ሓሲበ ኣይፈልጥን እየ። ቅልል ዝበለ ተራ ህይወት እየ ዝነብር ነይረ። ሓደ ግዜ ግን ስትሮቤርን ቸኮሌትን ከም ዝፈቱ ዝገልጽ ቪድዮ ብምቕራጽ ኣብ ቲክቶክ ዘርጋሕክዎ። ናብ ብዙሓት ሰባት በጺሑ። ብዙሕ ሰብ እውን ፈትይዎ። እታ ቪድዮ ንህይወተይ ቀይራቶ እያ። ማዕረ ክንድዚ ፍሉጥ ሰብ ክኸውን ኢለ ሓሲበ ኣይፈልጥን እየ። ሰባት ምሳይ ክረኣዩ ይደልዮም። ክትንክፉንን ምሳይ ክሰኣሉን ድማ ይደልዩ። ምሳይ ስእሊ ክሰኣሉ ምፍታኖም ጸገም የብሉን። እቶም ክትንክፉኒ ዝፍትኑ ሰባት ግን ሎሚ ሎሚ የሕርቑኒ ኣለዉ። ኣነ ወዲ 22 ዓመት መንእሰይ እየ። ከም ሓደ ንእሽተይ ህጻን ሪኦም ክተናኽፉኒ ክፍትኑ እንከለዉ ብርግጽ ደስ ኣይብለንን እዩ። ንዝናይ ብኸመይ ክጥቀመሉን ክኣልዮን ከም ዘለኒ ንምፍላጥ ብዙሕ ትምህርቲ እየ ዝመሃር ዘለኹ። ሰባት ደስ እንተዘይኢሎምኒ ብቕጽበት እየ ብሎክ ዝገብሮም። ካብ ብዝሒ ሰዓብቲ ብዝሒ ናይቶም ብሎክ ዝገበርክዎም ሰባት ይበዝሕ እውን ይመስለኒ ዝብል መልሲ ድማ ሂብሉ። ሃዝቡላ ዓለም ለኻዊ ዝናን ተፈላጥነትን ክጎናጸፍ ዝኸኣለ ብመንገዲ ማሕበራዊ ሚድያ እኳ እንተኾነ፣ ኣብዚ ሕጂ ግዜ ግን ከምቲ ቀደም ኣብ ማሕበራዊ ሚድያ ንጡፍ የለን። ካብቶም ከመይ ከም ዝወዓለን ኣበይ ከም ዝኸደን ንምሕባር ዝዝርግሖም ውሑዳት ኣሳእል ወጻኢ፣ ከምቲ ናይ ቀደም ንማሕበራዊ መራኸቢታት ብምባል ዘዳልዎ ትሕዝቶታት የለን። ስለምንታይ ተባሂሉ ምስ ተሓተተ ድማ፣ ሎሚ ኣነ ወዲ 22 ዓመት እየ ኮይነ ዘለኹ። ዓቢ ሰብ እየ። ኣብ ማሕበራዊ ሚድያ ዋዛታት ብምዝርጋሕን ንሰባት ብምስሓቕን ግዜይ ከጥፍእ ኣይደልን እየ ብምባል ወይ ጉድ ዘብል መልሲ ይህበሉ። ሃዝቡላ ኣብ ኢንስታግራም 6 ሚልዮን፣ ኣብ ቲክቶክ 1.5 ሚልዮን፣ ከምኡ እውን ኣብ ዩቲዩብን ፌስቡክን ብርክት ዝበሉ ሰዓብቲ ኣለዎ። ኣብ ህይወቱ ልዕሊ ኩሉ ነገር እንታይ ከም ዘፍርሖ እውን ሓቲቶምዎ ይፈልጡ እዮም። ኣብ ህይወተይ ጸልማት ኣዝዩ ዘፍርሓኒ። ናብ በረኽቲ ህንጻታት ምድያብ እውን ኣይፈቱን እየ። ልዕሊ ኩሉ ድማ ንፈጣሪ እየ ዝፈርሕ። ካብዚ ወጻኢ ዝኾነ ይኹን ዝፈርሖ ነገር የብለይን። ምስ ሰባት ንምግጣም ኢለ ናይ ቡኛ ልምምድ ኣይገብርን እየ። ሰብኣይ ተለማሚዱ ይገጥምን እዩ። ሰብኣይ እንተኾይንካ ኣብ ዝኾነ ይኹን ህሞት ንምግጣም ድሉው ክትከውን ኣለካ ክብል ድማ ይምልስ። ሃዝቡላ ብዛዕባቶም ክንረኽበካ ንደሊ ኢና ዝብልዎ ፍሉጣት ሰባት እውን ተሓቲቱ ነይሩ እዩ። ብዙሕ ሙዚቃ ምስማዕ ዝፈቱ ዓይነት ሰብ ኣይኮንኩን። እንተኾነ ግን ገለገለ ፍሉጣት ሙዚቀኛታት ስርሓቶም ይልእኩለዮም፣ ክረኽቡኒ ከም ዝደልዩ እውን ይነግሩኒ። ድሬክ፣ 50 ሴንትን ኪም ካርዳሽያንን ድማ ገለ ካብኦም እዮም። ሓቂ ይሓይሽ ንድሬክ መን ምዃኑ ይፈልጦ ኣይነበርኩን፣ ግን ከኣ ኣብ ኢንስታግራም ይስዕበኒ ነይሩ። መልእኽቲ እውን ልኢኹለይ ይፈልጥ እዩ። ብዙሓት ፍሉጣት ሰባት እዮም ተመሳሳሊ መልእኽቲ ዝልእኩለይ። እቶም ሰባት በዓል መን ምዃኖም ስለ ዘይፈልጦም ግን መሊሰሎም ኣይፈልጥን እየ። ሓደ ካብቲ ፍሉይ ባህሪ ሃዝቡላ ንዝረኸቦ ሰብ ወስ ክብሎ ዝደሊ ምዃኑ እዩ። ምስ ሰባት ምስ ዝራኸብ ኣእዳዉ ክእክብ ዝኽእል ኣይመስልን እዩ። ምስ ጉስጢ ኣዝዩ ፍሉይ ፍቕሪ እዩ ዘለዎ። ናብ ሃገረ ኣሜሪካ ከይዱ ክልተ ሰባት ክረክብ ከም ዝደሊ ተዛሪቡ ነይሩ። እቲ ሓደ ቀዳማይ ሃብታም ዓለምና ኤሎን ማስክ ኮይኑ፣ እቲ ካልእ ድማ ምድርና ካብ ዝረኣየቶም ናይ ኩሉ ግዜ ብሉጻት ተጓሰጥቲ ሓደ ዝኾነ ማይክል ታይሰን እዩ ነይሩ። ታይሰን ኣብታ ባዕሉ ዝውንና ፖድካስት ንሃዝቡላ ከም ጋሻ ዓዲምዎ ነይሩ እዩ። ኣእዳው ሃዝቡላ እውን ንማይክል ታይሰን ወስ ካብ ምባል ድፍረት ኣይሰኣናን። ታይሰን ክንዲ ዝተኸላኸለ እንተተኸላኸለ፣ እተን ዕንጮሊት ኣእዳው ሃዝቡላ ኣብ ኣፍንጭኡ ካብ ምዕራፍ ክኽልክለን ግን ኣይከኣለን። እቲ ወዲ 22 ዓመት መንእሰይ ምዃኑ ዘይፈለጠ ታይሰን ድማ እንዳሰሓቐ ከም ህጻን ቆልዓ ሓቖፎ። በዚ ዝሓረቐ ሃዝቡላ ድማ እዝነይ ትነኽሰኒ መሲልኒ ፈሪሐ ጸኒሐ ብምባል ዳርባ ቃላት ወርወረሉ። ማይክል ታይሰን ኣብቲ ኣብ 1997 ዓመተ ምህረት ኣብ ላስ ቬጋስ ዝተኻየደ ውድድር ከቢድ ሚዛን መኸተ ጉስጢ እዝኒ መወዳድርቱ ኢቫንደር ሆሊፌልድ ብምቑርማም ነባሪ ስእሊ ከም ዝገደፈ ዝዝከር እዩ። ሃዝቡላ ምስ ውሩይ ተወዳዳሪ MMA ኣየርላንዳዊ ተጓሳጣይ ኮነር ማይክ ግሬጎር ዝኣተዎ ናይ ቃላት ኲናት ኣብ እዋኑ ዘስሕቕን ዘዘናግዕን እዩ ነይሩ። ኣብቲ ግዜ እቲ ማይክ ግሬጎር ኣንጻር ንሄዝቡላ ዓርኩን ወዲ ዓዱን ዝኾነ ኢስላም ናይ ውድድር መኸተ ጉስጢ ቆጸራ ነበሮ። ኣብ ናይ ትዊተር ሕሳቡ ድማ ገጽቲ ዓርኪ ኢስላም ዝኾነ ሃዝቡላ ዘለዎ ባምቡላ ሒዙ ዘርኢ ስእሊ ዘርግሐ። ድሕሪ ቁሩብ ግዜ ሃዝቡላ ኣብ ቃለ መሕትት ቀሪቡ ነቲ ማይክ ግሬጎር ዝዘርግሖ ስእሊ ርእይዎ እንተኾይኑ ተሓተተ። ርእየዮ እየ። ንሱ ንዓይ ተጓሳጣይ ኣይኮነን። ብኣካል እንተዝረኽቦ ልቡ መጥፋእኩሉ ነይረ። ፈጺመ ኣይምገደፍኮን። እንተረኺበዮ ካብ ገጽ ምድሪ ክስውሮ እየ። ምኽንያቱ ኣነ ኣብ ህይወተይ ምሉእ ባእሲ ገጢመ ተሳዒረ ኣይፈልጥን እየ ክብል ኣተኩሮ ህዝቢ ዓለም ዝሰሓበ ኣገራሚ መልሲ ሃበሉ። ሃዝቡላ ሳላቲ ኣብ ልዕሊ ማርሻልን ውድድር መኸተ ጉስጥን ዘለዎ ፍሉይ ፍቕሪ ዓለምለኻዊ ኣምባሳደር UFC ኮይኑ ተመሪጹ እዩ። ካብዚ ሓላፍነት እዚ ድማ ዓመታዊ ልዑል መጠን ገንዘብ የግሕጥ። ናይ ሎሚ ፍሉይ ትሕዝቶና በቲ ሃዝቡላ ክትምርዖ ትደሊ ዶ ተባሂሉ ምስ ተሓተተ ዝሃቦ ፍሉይ መልሲ ክንዛዝሞ ኢና። እዛ ሕቶ ኣዝያ ተሰልችወኒ። ኩሉ ሰብ ተደጋጋሚ ግዜ እዩ ዝሓተኒ። ሓንቲ ጓል ኣንስተይቲ ምስ ትሓተኒ ግን ንዒ ንስኺ ተመርዓውኒ ምበልክዋ ነይረ። ኣነ ከም ኣብነተይ ዝሪኦም ስድራ እዮም። ኣብ ህይወተይ እንታይ ክፍጠር ከም ዝኽእል ኣቐዲሞም ዝነግሩንን ኣብ ውሳነታተይ ዝሕግዙንን ድማ ንሳቶም እዮም። ኣቦይ ቀንዲ ኣማኻሪየይ እዩ፣ ኻቢብ ሓወይ እውን ልክዕ ከምኡ ብምባል ነቶም ነዚ ሎሚ ረኺብዎ ዘሎ ዝናን ሃብትን ንኽረክብ ዝሓገዝዎ ኣቦኡን ዓርኩን የመስግን። ኻቢብ ኣብታ ሃዝቡላ ዝነብረላ ከተማ ማካችካላ ዝነብር ኣብ 29 ውድድራት ተሳቲፉ ንኹሉ 29 ውድድራቱ ክዕወተሉ ዝኸኣለ ኣዝዩ ውሩይን ዕዉትን ተጓሳጣይ MMA-ን ውድድር ፎኪስ ሚዛንን ነበር እዩ። ብሰንኪ እቲ ኣብ መንጎ ክልቲኦም ዘሎ ዕርክነትን ምቅርራብን ንሃዝቡላ ሚኒ ኻቢብ ማለት ድማ ንእሽተይ ኻቢብ እትብል ሳጓ ጠቢቓቶ እያ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ምስ ሃዝቡላን ንሱ ዝደየቦ ኮረሻ ተፈላጥነትን ዘላሊ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።